እቲ ዝኢዱ ኮኸብ ተጻዋታይ ኩዕሶ እግሪ። ናይ ዱንዳልክ ዝተባህለ ናይ ኩዕሶ እግሪ ክለብ ኣቦ ወንበር ዝኾነ ጂም ማሎን ናብ ናይ ክለቦም ፈጻሚት ቦርድ ብምቕራብ ኣብ ኒውሪ ዝተባህለት ከተማ ኣብ ጥቓ ዶብ ኣየርላንድ ሓደ ኣብ ናይ ማእከል ኣጥቃዓይ ወናኒ ሙሉእ ክእለት ዝኾነ ተጻዋታይ ኩዕሶ ረኸበ። እዚ ተጻዋታይ ሸቶ ኣብ ርእሲ ሸቶ ናይ ምምዝጋብ ፍሉይ ብቕዓት ዘለዎ ስፖርተኛ እዩ ክብል ገለጸሎም። ንሱ ቆማትን ደልደላን ስፖርተኛ እዩ። ኪኖ ተፈጥራዊ ዝበሃል ሚዛን ናይ ምቁጽጻር ዓቕሚ ክህልዎ እንከሎ ኣብ ኣየር ዘሊልካ እውን ዘይምሕር ተጻዋታይ እዩ በሎም። ኩሎም ኣባላት ቦርድ ስም እዚ ተጻዋታይ ክሰምዑ ተሃንጠዩ። እዚ ወናኒ ግሩም ክእለት ዝተባህለሉ ተጻዋታይ ኩዕሶ እግሪ ናብ ክለቦም መጺኡ ድንቂ ክእለቱ ከንጸባርቕ ተመነዩ። መን እዩ? ኣበይ ከ ኣሎ? ክብሉ ድማ ሓተቱ። ህንጡይነቶም ዝተዓዘበ ኣቦ ወንበር ክለብ ዱንዳልክ ጂም ማሎን እቲ ተጻዋታይ ጂሚ ሃስቲ እዩ ዝበሃል በሎም። ሓደ ካብ ኣባላት ፈጻሚት ቦርድ ስም ጄሚ ሃስተይ ምስ ሰምዐ እናወጨጨ ብድድ በለ። ንሱ ቅድሚ ሕጂ ብዛዕባ ጂሚ ሰሚዑ ነይሩ እዩ። ናይ ክለቦም ኣቦ ወንበር ነዚ ተጻዋታይ ናብ ክለቦም ከምጽኦ ዘይእመን ሕልሚ ኾኖም። ስማዕ እንዶ ጂማ ማሎን፣ ጂሚ እኮ ሓንቲ ኢድ እያ ዘላቶ ድማ በሎም። ኩሎም ኣባላት ቦርድ ነዚ ምስ ሰምዑ ቅዝዝ በሉ። እዋ ሓቅኻ፣ ሓንቲ እያ ኢዱ ክብል ድማ መለሰሎም። እቶም ኣባላት ቦርድ ውዕውዕ መንፈስ ዘለዎ ኣቦ ወንበር ክለቦም ንዘምጽኦ ሓሳብ ኣይፋሊሎሞ ኣይፈልጡን እዮም። ሎሚ ግን እዚ ሓንቲ ዝኢዱ ሰብ ናብ ክለቦም ክመጽእ ስለ ዘይደለዩ ንማሎን ኣይፋል ክብሉ ተቃወምዎ። ንሱ ኸኣ ድሮ ንጂሚ ሃስቲ ብውልቂ ኣፈሪመዮስ ኣባል ክለብና ዱንዳልክ ኮይኑ እዩ ክብል መለሰሎም። ኩሎም ብዝሰምዕዎ ቀዘዙ። እዚ በዓልቲ ሓንቲ ኢድ ተጻዋታይ ኩዕሶ እግሪ ናብ ክለቦም ክመጽእ ኣይተዋሕጠሎምን። ብርግጽ ከ ብሓንቲ ኢዱ ኩዕሶ እግሪ ክጻወት ይኽእል ድዩ? ኢሎም ድማ ተጠራጠሩ። ዝኸበርኩምን ዝኸበርክንን ተኸታተልቲ መደብና ኣብ ዘለኹሞ ጥዕና ይሃበልና እናበልና ከምቲ ወትሩ እንብሎ ቻነልና ሲነማ ሰመረ ሳብስክራይብ ብምግባር ስድራ ቤት ሲነማ ሰመረ ክትኮኑ እናተማሕጸና ወትሩ ኣብ ዝመሓላለፍ ሓድሽን እዋናውን መደባት ሲነማ ሰመረ ላይክ፣ ሼር እናገበርኩም ክትከታተሉና ከምኡውን መደባትና ለውጥን ዕቤትን ብምጉንጻፍ ንዓኹም ዝበቅዕ ትሕዝቶ ንምቕራብ ኣራምን ኣመሓያሽን ነቓፍን መሃርን ሓሳባትኩም ኣብ ሳጹን ኮመንት ከተስፍሩልና ደጊምና ንምሕጸን። ዝኸበርኩም ተኸታተልቲ መደባትና ናይ ሎሚ ትሕዞን መደብና ጋዜጣ ዘ ጋርዲያን ታሪኽ ህይወት እቲ ዝተረስዐ ጂሚ ሃስቲ በዓል ሓንቲ ዝኢዱ ኣይርሻዊ ድንቂ ተጻዋታይ ኩዕሶ እግሪ ብዝብል ኣርእስቲ ዘስፈረቶ ጽሑፍ ብምትርጓም ኣዳሊናዮ ንርከብ። ክትከታተሉና ድማ ዕድሜና እዩ። ኣብ ጥቅምቲ 1960 ኣቦ ወንበር ክለብ ዱንዳልክ ነቲ ሓንቲ ዝኢዱ ጂሚ ሃስቲ ኣባል ክለቦም ከም ዝገበሮ ንኣባላት ቦርድ ምስ ነገሮ ዝተቐበልዎ ኣይነበረን። እንተኾነ ወላ 60 ዓመት ሓሊፉ እንተሎ እቲ መቓልሕ ግን ክሳዕ ሕጂ ንስድራ ቤት ጂሚ ሃስትልን ንክለብ ዱንዳልክን ስርሳረ ይፈጥር ኣሎ። ታሪኽ ህይወት እዚ በዓል ሓንቲ ኢድ ተጻዋታይ ኩዕሶ እግሪ ደጊሙ ተደጋጊሙ ተነጊሩ ከም ኣደናቒ ጽውጽዋይ ውዕውዕ ስምዒት እዩ ዝፈጥር። ኣብ 60ታት ሓለቓ ጋንታ ክለብ ዱንዳልክ ዝነበረ ሕጂ 86 ዓመት ገይሩ ዘሎ ጆን ሞርፊ ነቲ ኣጋጣሚ ክገልጾ እንከሎ ኣባላት ቦርድ ብምምጻእ ጂሚ ሃስትል ሕጉሳት ኣይነበሩን። ጂም ማሎን ግን ኣብ ልዕሊ ጂሚ ሃስቲ ልዑል እምነት ነይርዎ። ንሕና ካብኡ እንታይ ትጽቢት ከም ዝነበረና ኣይንፈልጥን ነይርና ክብል ገሊጹ። እቲ ጂሚ ማሎን እምነት ዝገበረሉ ጂሚ ሃስቲ ናብ ዱንዳልክ መጺኡ። ኣብ 20 ሕዳር 1960 ከኣ ኣንጻር ኦሬል ፓርካ ኣብ ሜድኦም ዘካየድዎ ጸወታ ኣብ ሜዳ ወረደ። ኣባላት ቦርድን ደገፍትን ድማ ነዚ በዓል ሓንቲ ኢድ ድንቂ ተጻዋታይ ንኽርእዩ ንሜዳ ቅጽጽ በልዎም። ምራቖም እናወሓጡ ትንፋሶም እንቃዕ እናሃረሙ ምክትታል ጀመሩ። ሃስቲ ብወገኑ ከም ሕሱም ተጻወተ። እታ ክለብ ብዛዕባ ዝግጥም ኣብ ወግዓዊ ሰነዳ ኣብ ዘስፈረቶ ጂሚ ሃስቲ ሓንቲ ሽቶ ኣመዝጊቡ ጥራይ ዘይኮነ ኣብ ኩዕሶ ዘለዎ ክእለት ብኣንክሮ ትንፋስካ ከም ዝሓጽር እዩ ዝገብር ክትብል ገሊጻቶ። እታ ክለብ ወሲኻ ንተኸላኸልቲ ኣንጻር ጋንትኡ ክሓልፍ እንከሎ ዘለዎ ክእለት ዘይእመን ምትሃት እዩ። ንሱ ኣመዝጋቢ ሸቶ ጥራይ ዘይኮነ ብሓፈሻ ኣብ ዝግበር ምጥቃዕ ኢድ ኣለዎ። ኩዕሶ ናብ ደቂ ጋንትኡ ብልክዕ ከሕልፈሉ ኣብ ዝኽእል ቦታን ኣቃውማ እንተዘይበጺሑ ኩዕሶ ፈጺሙ ኣይለቃን እዩ ክትብል መግለጺ ሂባትሎም። ኣብቲ ግዜ ሓለቓ ጋንትኦም ዝነበረ ሙርፊ እምነት ማኦን ልክዕ እዩ ነይሩ። ጂሚ ሃስቲ ድንቂ ብዝኾነ ጥበብ ሚዛን ክሕሉ እንከሎ ብክልተ እግሩ ሸቶ ከመዝግብ ይኽእል። ብርእሱ ሸቶ ከመዝግብ ፈጺሙ ኣይሽገረን። ኮቶ ከምቲ ሓደ ተጻዋታይ ክኾነልካ እትደልዮ እዩ ክብል ገሊጽዎም። ብድሕሪ እዚ ጸወታ ጂሚ ሃስቲ ኣብ ኩዕሶ እግሪ ነገሰ። ተጠማትን ተጠቃስን ስፖርተኛ ንስነ ህይወት ዝሰዓረ፣ ንደቂ ጋንትኡ ምንቕቓሕ ዝፈጠረ፣ ኣብ ታሪኽ ስፖርት ተሓዝን ተንካፍን ተባሃለሉ። እንተኾነ ኣብ ሓንቲ ቆራሪት ንግሆ ናይ ቤልፋት ግዳይ ንታሪኹ ዝጥምዝዝ ክኸውን ክኢሉ። ጂሚ ሃስቲ ብ1936 እዩ ኣብ ሰሜን ቤልፋስት ተወሊዱ። ምንጪ ትሩን ድልዳልኡን ምዃኑ ኣብ ዝንገረሉ ኣብ ሜዳ ዝቐሃመ ጓህሪ ድማ እናተጻወተ ዓብዩ። ወዲ 14 ዓመት ምስ ኣኸለ ኣብ ሓደ ፋብሪካ መሳንዕ ስራሕ ረኸበ። ኣብ ቀዳማይ መዓልቲ ስርሑ ኸኣ ኣብ ጸጋመይቲ ኢዱ ማህረምቲ ኣጋጠሞ። በዚ ኸኣ ኢዱ ክትቁረጽ ተገደደ። እቲ በዓል ተስፋ ዝኾነ ጂሚ ሃስቲ ግን ኢዱ ክህብ ኣይመረጸን። ደጊሙ ናብ ጸወታ ኩዕሶ እግሪ ተመለሰ። መጀመርታ ኣብ ንኣሽቱ ጋንታ ክጽንበር እንከሎ ቀጺሉ ናብ ናይ ሰሜን ኣየርላንድ ቢ ዲቪዥን ንምጽዋት ናብ ከተማ ኒውሪ ኣምርሐ። ማሎን ተጻዋቲ ንምርካብ ኣብ ዝገብሮ ዝነበረ ኮለላ ድማ ኣብ ዓይኑ ክኣቱ ክኢሉ። ኣብ ቀዳማይ ቆላሕታ ድማ ኣባል ጋንትኦም ንክኸውን ክታሙ ከም ዘንብር ገይርዎም። ንደቡብ 15 ማይልስ ብምጓዓዝ ናብቲ ዘይድፈር ዝነበረ ሊግ ኣየርላንድ ምስ ጋንትኡ ዱንዳልክ ብምዃን ተጸንበሮ። ኣብ ቅድሚት ብምስላፍ ኣብ ጎኒ ጂም ሃስተይ ዝጻወት ዝነበረ ሕጂ ወዲ 85 ዓመት መሊኡ ዘሎ ፍራንሲ ካለን ኣብ ኩዕሶ እግሪ ብሓንቲ ኢድካ ክትጻወት ቀሊል ኣይኮነን። ኣእዳውካ ሚዛን ኣብ ምሕላው፣ ኣብ ምጉያይ፣ ኣብ ምንቅስቓስ ከም ሕሱም እዩ ዝጠቕመካ። ንሱ ግን ዘገርም እዩ ነይሩ። ሓንቲ ኢድ ጥራይ እያ ነይራቶ ክትብል ዘሸግር እዩ ክብል ይገልጾም። ኣንጻሩ ዝስለፉ ዝነበሩ ተጻወትቲ ክኣምንዎ ነግፈረግ ይብሉ ነይሮም። እዚ ግን ሃስቲ ኣብ ቀዳሞት 10 ግጥማት ሸቶ ምምዝጋብ ምስ ኣውሓዘ ተቐይሩ እዩ። ጂሚ ሃስተይ ኣብ ኣየር ልዑል ጸብለልታ እዩ ነይርዎ። ናይዚ ክእለቱ ምስጢር ከኣ እታ ቆራጽ ኢዱ ምዃና ይሕበር። ንተኸላኸልቲ ብኣኣ ጸቒጡ መሬት ከም ዝሕዙ ይገብሮም። መጻወቱ ዝነበረ ሙርፊ በታ ቆራጽ ኢዱ ገይሩ ኣባኻ ክምርኮስ ይኽእል እዩ። ሽዑ ፈጺምካ ከተውድቖ ኣይትኽእልን ኢኻ። ዳኛ ከስተብህለሉ ኣይክእልን እዩ። ምንቅስቓስ ናይ እጅገ ጥራይ እዩ ዝዕዘብ ብምባል ዝኽሩ የካፍል። ዱንዳልክ ብዋሓዚ ሸቶታት ሃስቲ ተሓጊዛ ኣብ ደረጃታት ክትሓኩር ጀመረት። ኩሉ ንጂሚ ክሪኦ ይደሊ ነይሩ። ንሱ ናብታ ከተማ ፍሉይ ሰርከስ እዩ ኣምጺኡሎም። ንሊግ ኣየርላንድ እውን ንቕድሚት ኣጓዒዝዋ እዩ ብምባል ሓለቓ ጋንትኦም ሙርፊ ይገልጽ። ወዱ ንኣቦ ወንበር ዱንዳልክ ዝነበረ ጂሚ ማሎን ዝኾነ ዳ ፓዲ ማሎን ናይ ቁልዕነቱ ዝኽሪ ከካፍል እንከሎ፣ "ንሕና ፈጺምና ንጂሚ ሃስቲ ከም ስንኩል ኣይንርእዮን ኢና ነርና። ንሱ ንዓና ድንቂ ተጻዋታይ እዩ" ክብል ይገልጾም። ጂሚ ሃስተይ ኣብ ሽዱሽተ ወቕቲ ስፖርት ንጋንትኡ 103 ሸቶታት ብስሙ ኣጽሒፉላ። ኣብ 1963 ማለት ጂሚ ናብታ ጋንታ ካብ ዝጽንበር 3 ዓመት ኣብ ዝገበረሉ ኸኣ ዱንዳልክ ድሕሪ ናይ 30 ዓመት ጽምኢ ዋንጫ ሊግ ኣየርላንድ ክትዓትር በቒዓ። ዱንዳልክ በዚ ከይተሓጽረት ኣብ ጸወታ ቻምፒዮን ኤውሮጳ ክትሳተፍ እንከላ፣ ወላ እኳ ሃስተይ ኣብ ዘይብሉ ኣብ ሜዳኣ 3-0 ተተረትዐት፣ ኣብ ካልኣይ እብረ ናይ ስዊዘርላንድ ብምጓዓዝ ኣንጻር ዙሪክ ብምግጣም ሃስተይ ሓንቲ ቀረብ ንሽቶን ብምግባርን ሓንቲ ድማ ሸቶ ብምምዝጋብን ዱንዳልክ ቀዳመይቲ ኣየርላንዳዊት ክለብ ኣብ ኤውሮጳዊት ግጥም ዓወት ዘመዝገበት ዝብል ክብሪ ክትሕዝ ኣኽኢልዋ። ኣብ 1960ታት ሃስተይ ብሉጽ ኣመዝጋቢ ሸቶ ኣየርላንድ ዝብል ክብሪ እውን ክጓናጸፍ ክኢሉ እዩ። ኣብ ታሪኽ ዓለምና ነዚ ናይ ጂሚ ሃስተይ ክብሪ ክበጽሖ ዝኸኣለ እቲ ኣብ ዋንጫ ዓለም 1930 ንኡራጋይ ወኪሉ ዝተጻወተን ሸቶ ዘመዝገበን በዓል ሓንቲ ኢድ ሄክቶር ካስትሮ ጥራይ እዩ። እዚ ዓቢ ዓወታት ዝሓፈሰን ፍሉይ ታሪኽ ዘጸሓፈን ጂሚ ሃስተይ ናይ ህይወት ፍጻሜኡ ግን ዘደንግጽ እዩ። ሃስተይ ካብ ኩዕሶ እግሪ ጡረታ ምስ ወጸ ምስታ ናይ ንእስነት ኣፍቃሪቱ ዝነበረት ማርገሬታ ተመርዕዩ ክልተ ፓውሎን ማርቲንን ዝበሃሉ ውሉዳት እውን ከፍሪ በቒዑ እዩ። ድሕሪ ጸወታ ኩዕሶ እግሪ ምግዳፉ መጻሕፍቲ ናይ ምስራሕ ስራሕ ረኺቡ ስድርኡ ኣብ ምእላይ ድፍእ ክብል ጀሚሩ። ወዲ 38 ዓመት ኣብ ዝበጽሓሉ ኣብ 11 ጥቅምቲ 1974 ንግሆ ሰዓት 8 ግን ንናይ ህይወቱ ታሪኽ ሕንቅል ሕንቅሊተይ ዘብሎ ጉዳይ ኣጓኒፍዎ። ካብ ቤት ወጺኡ በቲ ወትሩ ዝኸደሉ መንገዲ ናብ ስርሑ እናኸደ እንከሎ ሓንቲ መኪና ብድሕሪኡ መጺኣ ደው በለት። ሓደ ሽጉጥ ዝሓዘ ሰብኣይ ካብታ መኪና ብምውጻእ ንሃስተይ ሰለስተ ግዜ ብምውጋእ ከም ዝወድቕ ገበሮ። ሃስተይ ከኣ በቲ ዝተተኮሰሉ ጥይት ትንፋሱ ሓለፈት። ቀተልቲ ሃስተይ ንእምነት ፕሮቴስታንት ንምስፍሕፋሕ ብዝንቀሳቐስ ኣልስተር ወለንታዊ ሓይሊ ዝተባህሉ ጉጅለ እዮም። እቲ ዘሕዝን ብቕትለት እዚ ድንቂ ስፖርተኛ ናብ ሕጊ ዝቐረበ ኣካል ዘይምህላው እዩ። ኣብቲ ግዜ ወዲ 2 ዓመት ዝነበረ ወዱ ፓውሎ ሃስተይ ንቕትለት ኣቦኡ ክገልጾ እንከሎ፣ ፍሉጣት ሰባት ብምቕታል ንኣመንቲ ካቶሊክ ንምፍርራሕ ዝገብርዎ እዩ። ንሳቶም እንታይ ይገብሩ ይፈልጡ እዮም ክብል ገሊጹ። ኣነ ዝምሕጸን ሰላም ክንረክብ፣ ቀታሊ ኣቦይ ንቕድሚት ወጺኡ ኣነ ይበለና ክብል ድማ ይውስኽ። ኣብ 2015 ፓውል ማክሊን መጽናዕቲ ብምግባር ብመንገዲ ቢቢሲ ብዛዕባ ታሪኽ ህይወት ሃስተይ እትትርኽ ዶኩመንታሪ ፊልም ናብ ህዝቢ ኣቕሪቡ ነይሩ። ወዱ ፓውል ሃስተይ ኣብኡ ኣብ ኩዕሶ እግሪ ዘሕልፎ ተመክሮን ዘመዝገቦ ታሪኽን ክገልጽ እንከሎ ኣደናቒ ነገር እዩ። እዚ ጽውጽዋይ ኣይኮነን። 100 ክሪስቲማስ ናብ ሓደ ምምጻእ እዩ። ኣቦይ ዘመሓላልፎ ትምህርቲ ዘይከኣል ዝበሃል ነገር ከም ዘየሎ እዩ ክብል ድማ ሓሳቡ ይህብ። ጂም ሃስተይ ንዓለም ድንቂ ክእለቱ ብምንጽብራቕ ጸገም ካብ ዝሓሰብካዮ ከም ዘይዓግት ብምምሃር ታሪኽ ሰኒዱላ ከብቅዕ እንከሎ፣ ደሙ ደም ከልቢ ኮይኑ ቀታሊኡ ከይተፈልጠ ዓለም ዝኾነ ክብሪ ከይሃበቶ ረሲዓቶ ትርከብ። ጂሚ ሃስተይ እቲ ድንቂ በዓል ሓንቲ ኢድ ኮኾብ ስፖርተኛ። ዝኸበርኩምን ዝኸበርክንን ተኸታተልቲ ሲነማ ሰመረ፣ ናይ ሎሚ ትሕዞና ኣብዚ ክንዛዝም ኢና። ከምቲ ወትሩ እንላበዎ፣ ሓደስቲ መደባት ሲነማ ሰመረ ኣብ እዋኑ ንምክትታል ቻነልና ሲነማ ሰመረ ሳብስክራይብ ግበሩ። ብትሕዝቶና እንተዓጊብኩም ላይክ ብምግባር ናብ ኩሉ ክባጻሕ ድማ ሼር በሉ። ሓሳብኩም ኣብ ሳጹን ኮመንት ኣስፍሩ እናበልና ንፋነወኩም። ብኻልእ ትሕዝቶ ክሳዕ ንራኸብ ኣብ ዘለናዮ ሰላምን ጥዕናን።